ኦኬ፣ ሎማዓንቲ ከዓ ብዛዕባ ሆስት ፋይል ኢና ክንርኢ፣ ብዛዕባ ሆስት ፋይል ኢና ክንዛረብ። ቅድሚ ሕጂ ኣብቲ ዝሓለፈ ቪድዮ ብዛዕባ DNS ሰርቨር ኣርኢና ነርና። DNS ሰርቨር ንምንታይ ይጠቕመና? ካብ ዶሜን ኔም ናብ IP ኣድረስ ትራንስሌት ንክገብረልና ማለት እዩ። ኦኬ፣ ሎማዓንቲ ከዓ ስቲል ብዛዕባ DNS ኮይኑ እቲ ቶፒክ ግን ሆስት ፋይል። ኦኬ፣ ሆስት ፋይል ኣብ ኮምፒውተርና ልክዕ ከም ኖትፓድ ምሻሉ፣ ኖትፓድ መፅሓፊ ናይ ቴሌፎን ከምኡ ኢና ንጥቀመሉ። ኣብ ኮምፒውተርና ሴቭ ኮይኑ ኣሎ ማለት እዩ፣ ዊንዶውስ ኖትፓድ። ንዕኡ ከመይ ጌርና ከም ንቕይሮ፣ እንታይ ጥቕሙ ክንርኢ ኢና ማለት እዩ። ኦኬ፣ ኖትፓድ ልክዕ ከም DNS ሰርቨር ኣብ ኮምፒውተርና ሴቭ ኮይኑ፣ ፋይል ኮይኑ፣ ነቲ ንፅሕፎ ዶሜን ኔም ወይ ዝኾነ www ናብ IP ኣድረስ ድቕይር ማለት እዩ። ግን ኣብ ኮምፒውተርና፣ ኣብ ሎካል ሆስት፣ ኣብ ውሽጢ ኮምፒውተርና ዘሎ እዩ ማለት እዩ፣ ፋይል እዩ። ቅድሚ ናብ DNS ሰርቨር ምኻዱ፣ እዚ ISP፣ ኢንተርኔት ሰርቪስ ፕሮቫይደር፣ ቅድሚ እዛ ኮምፒውተር ናብ ISP ከይዳ እቲ DNS ትራንስሌት ቅድሚ ምግባራ ማለት እዩ። እዛ ኮምፒውተር እዚኣ ሆም ኢለ ኣለኹ። እዚ ቅድሚ እቲ DNS ሰርቨር እንታይ እዩ እዚ IP ኣድረስ ኢላ ቅድሚ ናብ ISP፣ ኢንተርኔት ሰርቪስ ፕሮቫይደር ምኻዳ፣ ኣብ ኮምፒውተርና ቸክ ትገብር እያ መጀመርያ ማለት እዩ። እዚ ሆስት ኔም፣ እዚ ዶሜን ኔም ተፃሒፉ ዘሎ ኣብዚ ላዕሊ google.com ገለ ፅሒፍናያ ዘለና፣ እታ ኮምፒውተር ትፈልጦ ድያ ኣይትፈልጦን ቸክ ትገብሮ ማለት እዩ። ኣበይ ቸክ ትገብሮ? ኣብዚ ሆስት ፋይል ማለት እዩ። እንድሕር እቲ ፀሓፍናዮ ዶሜን ኔም ድሕር ደየለ ኮይኑ ኣብ ውሽጢ ኮምፒውተርና፣ እታ ኮምፒውተር ናበይ ትኸይድ? ናብ ISP ከይዳ ናብ DNS ሰርቨር ኮኔክት ትኾን ማለት እዩ። DNS ሰርቨር ትሓቶ፣ DNS ሰርቨር እቲ IP ኣድረስ ነዛ ኮምፒውተር ይሰደላ። ድሕሪኡ እዛ ኮምፒውተር ናብ ካልእ ዌብሳይት ቪዚት ትገብር ማለት እዩ። ኦኬ፣ ከመይ ጌርና DNS ሰርቨር፣ እቲ ሆስት ፋይል ቼንጅ ከም ንገብሮ ሕጂ ክንርኤና። ፎር ኤግዛምፕል፣ ድሕሪ ሕጂ ኣብዚ google.com፣ ኣብዚ ዝኾነ፣ ፎር ኤግዛምፕል eastafro.com ክፅሕፍ እየ፣ ንርኤና እንታይ ክመፅእ እዩ ማለት እዩ። ኦኬ፣ eastafro.com፣ እዚ eastafro.com ኢለ ኢንተር ተልዮ፣ eastafro.com ኢለ ኢንተር ምስ በልክዎ google.com ይመፅእ ማለት እዩ። ስለምንታይ? እቲ ኣብ ኮምፒውተረይ ዘሎ ሆስት ፋይል ስለ ዝቐየርክዎ ማለት እዩ። ኦኬ፣ ከድና ሕጂ ክንርኤና ማለት እዩ። ፎር ኤግዛምፕል፣ ካልኣይ ኤግዛምፕል፣ ድሕሪ yahoo.com ፅሒፈ ማለት እዩ። ኢንተር ኢለ yahoo.com፣ ስቲል google.com እዩ ክመፅእ። ስለምንታይ? yahoo.com and eastafro.com ናይ ጎግል IP ኣድረስ ስለ ዝቐየርክዎ ማለት እዩ። ኦኬ፣ መጀመርያ ኖትፓድ ማለት እዩ። ኣበይ? ኣብዚ እዛ ኖትፓድ እዚኣ ማለት እዩ። ድሕሪ ኣበይ ከም ትርከብ ድሕሪ ኣይፈልጥና፣ ኣብዚ ኦል ፕሮግራምስ ንኸይድ። ኣክሰሰሪስ፣ እዚኣ ኖትፓድ ትብለላ ማለት እዩ። ሕጂ ኣብዚኣ ሌፍት ክሊክ ደይኮነ ራይት ክሊክ፣ በታ ማውስ ራይት ክሊክ ጌርና ራን ኣስ ኣድሚኒስትሬተር ማለት እዩ። ከም ኣድሚን ራን ክንገብራ ኢና እዛ ኖትፓድ። ኦኬ፣ ከም ኣድሚኒስትሬተር ራን ክትገብር። ኦኬ፣ እዚ ቦክስ ድሕሪ መፂኡ፣ ኦኬ፣ የስ። ኦኬ፣ ሕጂ እዛ ኖትፓድ ትኽፈት፣ ወላ ሓንቲ ግን የብላን፣ ባዶ እያ ጥርሓ ማለት እዩ። ውሽጣ ወላ ሓንቲ ፅሑፍ የለን። ሕጂ ነቲ ሆስት ፋይል ኣብዚ ኣድሚኒስትሬተር ራን ጌርናያ ዘለና ኖትፓድ ናብዚ ኢምፖርት ክንገብሮ ኢና ማለት እዩ። ንኸምኡ ክንገብር ድሕር ኢልና ኣብዚኣ ፋይል ንጥውቕ፣ ኦፕን። ኦኬ፣ ኮምፒውተር ንጥውቕ፣ እታ ማይ ኮምፒውተር ማለት እዩ። C ድራይቭ፣ ሎካል ዲስክ፣ ዳብል ክሊክ። ኦኬ፣ ኣብዚ ሕጂ ዊንዶውስ ድብል ፋይል ንደሊ ማለት እዩ። ታሕቲ ምስ ወረድና ዊንዶውስ ድብል ኣሎ ኣብቲ ሎካል ዲስክ C ማለት እዩ ምስ ጠወቕና። ኦኬ፣ ዊንዶውስ ምስ ጠወቕና ንታሕቲ ንኸይድ፣ ኣብ ሲስተም 32 ድብል ኣሎ ፋይል። እዚ ሲስተም 32 ድብል ኣሎ፣ ኣብዚ ዳብል ክሊክ ንጥውቕ። ድሕሪ ሲስተም 32 ታሕቲ ንወርድ፣ ድራይቨርስ ዝብል ፎልደር ንደሊ ማለት እዩ። እዚ ድራይቨርስ ዳብል ክሊክ ንገብር ኣብ ድራይቨርስ። ኦኬ፣ ድሕሪ ድራይቨርስ ኣብዚ etc ዝብል ዘሎ ዳብል ክሊክ ንገብር። ኦኬ፣ ኣብዚ ዳብል ክሊክ ምስ ገበርና ወላ ሓንቲ ፋይል የለን እዩ ክብለና። ስለምንታይ? ኣብዚ ድሕሪ ርኢናዮ ቴክስት ዶኩሜንት ዝኾነ ጥራሕ እዩ ዲስፕለይ ክገብር ዝኽእል። ኣብዚ ከዓ .txt ዝኾነ ፋይል ስለ ደየለ ኣብዚ ጠዊቕና ኦል ንብሎ ማለት እዩ። ዝኾነ ዓይነት ፋይል ኣብዚ ኣፒር ንክገብሮ ማለት እዩ። ኦል ምስ ጠወቕና ሕጂ እታ ሆስት ትብል ፋይል ትመፅእ ማለት እዩ። እዚ ብፃዕዳ። ኦኬ፣ ናብዛ ሆስት ትብል ዘላ ጠዊቕና ኦፕን ንብላ ማለት እዩ። ሕጂ ሎድ ገይሩ ማለት እዩ። እቲ ሆስት ፋይል መፂኡ ኣሎ። ሕጂ ድሕሪ ኣብዚ ርኢኹሞ ዓንተወይ eastafro.com ክፅሕፍ ከለኹ google.com መፂኡ ነይሩ። yahoo.com ክፅሕፍ ከለኹ google.com መፂኡ። ስለምንታይ? eastafro.com ብጎኑ ናይ ጎግል IP ኣድረስ ስለ ዝገበርኩሉ ማለት እዩ። እዛ ኮምፒውተር ሕጂ ቅድሚ ናብ ISP ምኻዳ ኣብዚ ኮምፒውተር ሎካል ሴቭ ኮይኑ ዘሎ ፋይል እያ ክትርኢ ፀኒሓ ማለት እዩ። እምበር እቲ ቁኑዕ IP ኣድረስ google.com፣ ያሁ ድሕሪ ፅሒፍና ያሁ ክመፅእ ግብኦ ነይሩ እንድሕር ናብ ISP ከይዳ ማለት እዩ፣ ዶሜን ኔም ሲስተም ማለት እዩ። ግን እዛ ኮምፒውተር ኣብዚ ሎካል ሆስት ዘሎ ፋይል ኣብኡ እያ ክትርኢ ፀኒሓ፣ ካብኡ ምፅያ ማለት እዩ። ያሁ ምስ ፀሓፍና ጎግል ክትርእየና ፀኒሓ ማለት እዩ እታ ኮምፒውተር። ስለምንታይ? እዚ ኤዲት ስለ ዝገበርናዮ ማለት እዩ። ኦኬ፣ እዚ ናይ ጎግል IP ኣድረስ ካበይ ኣምፂእካ ምናልባት ትብሉ ትኾኑ። ንዝኾነ ዌብሳይት IP ኣድረስ ድሕር ደሊና ማለት እዩ፣ ስታርት ንጥውቕ፣ CMD ኮማንድ ፕሮምፕት ንኸፍቶ። ኦኬ፣ ኮማንድ ፕሮምፕት ምስ ከፈትናዮ ፒንግ ፅሒፍና ዝኾነ ዌብሳይት ንፅሕፍ፣ google.com ድሕር ፅሒፍና ሕጂ google.com ሪፕላይ ይገብረልና እዩ ማለት እዩ። እቲ ሪፕላይ ዝገብሮ ኣብዚ ማእኸል ስኩዌር ዘሎ ኣብዚ ማለት እዩ። እዚ ናይ ጎግል IP ኣድረስ ማለት እዩ። ኦኬ፣ እዚ IP ኣድረስ እዚ ሕጂ ድሕር ኣምፂና ኮፒ ጌርና ፔስት ኢልና ኣብዚ፣ ስቲል ናይ google.com ብጎኒ ድሕሪ እቲ ዌብሳይት ፅሒፍናሉ። ፎር ኤግዛምፕል ሕጂ ከምኡ ንገብር ኢና ማለት እዩ። ናይ ፌስቡክ ፒንግ facebook.com ኢንተር ድሕልና ሕጂ ፌስቡክ እዚ ተናቱ IP ኣድረስ። ኦኬ፣ ነዚ IP ኣድረስ እዚ ኮፒ ንገብሮ ማለት እዩ። እዚ IP ኣድረስ እዚ ኮፒ ጌርና ኢንተር ምስ በልና ኮፒ ኮይኑ ኣብዚ ፅሒፍና ንፅሕፎ። ኣብዚ ጎኒ ሕጂ እቲ ዌብሳይት ዝደለናዮ ዌብሳይት፣ ፎር ኤግዛምፕል ድሕር ኣብዚ ሕጂ msn.com ኢለ ድሕር ፅሒፈሉ፣ እዚ ሕጂ www.msn.com ኢለ ድሕር ፅሒፈ፣ እዚ ድሕር ሴቭ ገይረ ሕጂ msn.com ድሕር ፅሒፈ፣ msn.com ኣይኮነን ክመፅእ፣ እንታይ ክመፅእ? ፌስቡክ ይመፅእ። ስለምንታይ? እታ ኮምፒውተር ቅድሚ ናብዚ ሆስት ምኻድ፣ ቅድሚ ናብዚ DNS ሰርቨር ምኻዳ ኣብቲ ናታ ሎካል ኖትፓድ ስለ ሰርች ትገብር ነዚኣ ክትረኽቦ ማለት እዩ። እታ ኮምፒውተር ነዚኣ ክትረኽቦ። ኦኬ፣ ድሕሪ ሕጂ msn.com ፅሒፈ ፌስቡክ እዩ ክመፅእ ማለት እዩ። ኦኬ፣ እዚ እንታይ ይጠቕመና ማለት እዩ? ዝኾነ ዌብሳይት፣ ፎር ኤግዛምፕል ሕማቕ ዌብሳይት ድሕር ኣሎ፣ ብዙሕ ናይ ጋምብሊንግ፣ ናይ ኢሌጋል ዝኾነ ዌብሳይት ኣሎ፣ ወይ ንቆልዑት ወይ ሕማቕ ዝኾነ ዌብሳይት ኣብዚ መፂና ብሎክ ንገብሮ ማለት እዩ። እቲ ዌብሳይት ሽሙ ንፈልጦ ኮይና፣ ፎር ኤግዛምፕል ድሕር ኣብዚ መፂና ሕጂ ፎር ኤግዛምፕል 0000 ጌርና ኣብዚ እቲ ዘድልየና እቲ ዌብሳይት ሰብ ክሪኦ ደይደለና ኣብ ኮምፒውተርና ኣብዚ ንፅሕፎ .com ኢልና ንፀሓፍናዮ። እቲ ዌብሳይት እቲ ክኸፍትዎ ድሕር ፈቲኖም ፔጅ ኖት ፋውንድ ክብሎም ማለት እዩ። 00 ሕጂ ፎር ኤግዛምፕል ያሁ ብዚ ክፅሕፈ yahoo.com ኢለ 00 ገይረ ኣለኹ፣ ናብ ዋላ ሓንቲ ትኸይድና ኢና ኮምፒውተር ማለት እዩ። እዚ ሕጂ ሴቭ ድሕር ገይረ ያሁ ድሕር ገይረ ያሁ ይሰርሕኒ ማለት እዩ። ኦኬ፣ ሴቭ ገይረ ኣለኹ። ኦኬ። ኦኬ፣ ያሁ ድሕሪ ሕጂ ፅሒፈዮ ሳፋሪ ካኖት ፋይንድ ይብል ኣሎ። እቲ ያሁ ክርከብ ኣይክእልን። ስለምንታይ? ኣብዚ ተሪእናዮ 00 ገይረ ኣለኹ። እቲ IP ኣድረስ ከም ዘይሰርሕ ናብ ወላ ሓደ ከም ዘይከይድ ማለት እዩ። እዚ ቫሊድ IP ኣድረስ ኣይኮነን። ወላ ሓንቲ 00 ማለት 00 እዩ። ከም ዘይከይድ ኮይኑ ኣሎ። ሕጂ ያሁ ክሰርሕ ኣይክእልን። ድሕሪ ፎር ኤግዛምፕል ዝኾነ ሕማቕ ዌብሳይት ኣሎ ደድልየና ኣብዚ ንፅሕፎ ምሽ፣ እቲ ሰብ እቲ ዌብሳይት ቪዚት ክገብሮ ኢሉ ምስ ፈተነ ኣብዚ ምስ ፀሓፎ ከም ዝመፅእ ማለት እዩ። ብላንክ ፔጅ ወይ ከዓ ኤሮር መሴጅ ይመፅእ ማለት እዩ። ሽዑ እቲ ዌብሳይት ክሰርሕ ኣይክእልን እዩ ማለት እዩ። ኦኬ፣ መብዛሕትኡ ግዜ ድሕሪ ርኢናዮ ኣብ DNS ሃኪንግ ወይ DNS ሪዳይሬክቲንግ ማለት እዩ። ሪዳይሬክት ክኾን ሕጂ ድሕሪ እዚ ጎግል ኮይኑ እንድሕር ኣብዚ ያሁ ኣሎ ማለት እዩ። ፎር ኤግዛምፕል እዛ ኮምፒውተርና ድሕሪ ናብ google.com ክንከይድ ሓሲብና ናበይ ከይዳ ኣሎ? ናብ ያሁ። ሕጂ ፎር ኤግዛምፕል መብዛሕትኡ ሃከር ወይ እዞም ሕማቕ ፋይል ዝሰርሑ እንታይ ይገብሩ? ነቲ ዓበይቲ ካምፓኒታት ታርጌት ይገብሮ ምሽ፣ ክንዲ ናብቲ ዌብሳይት ትኸይድ ናብ ሕማቕ ዌብሳይት ወይ ናብ ኣድቨርታይዝመንት ዌብሳይት ከምዚ ገይሮም ሪዳይሬክት ይገብሩኻ ማለት እዩ። መብዛሕትኡ ግዜ ዋላ ቫይረስ ነዚ ሆስት ፋይል ኤዲት ክገብሮ ስለ ዝኽእል ዝኾነ ፀገም ከምዚ ዓይነት ሪዳይሬክቲንግ ዝኾነ ክስታይ ከምዚ ድሕር ኣክቲቪቲ ርኢና ነዚ ሆስት ፋይል መፂና ቸክ ክንገብሮ ኣለና ማለት እዩ። ከም ሃኪን ስለ ዝቁፀር ማለት እዩ። ድሕሪ ሞዲፋይ ጌርናዮ ነዚ ፋይል ናብ ካልእ ዌብሳይት፣ ናብ ዘይደለናዮ ዌብሳይት ስለ ዝወስደና ማለት እዩ። ሶ እዚ ሆስት ፋይል ኣገዳሲ እዩ ማለት እዩ ኣብ ኮምፒውተርና። መብዛሕትኡ ግዜ ግን እዛ ኮምፒውተር ካብ DNS እያ እቲ ትራንስሌት ትገብሮ ማለት እዩ፣ ወይ እቲ ዶሜን ኔም ሲስተም፣ እቲ yahoo.com፣ facebook.com፣ እቲ IP ኣድረስ ካብ DNS እያ ተምፅኦ ማለት እዩ። ሶ ሆስት ፋይል ኣብ ኮምፒውተርና ከማን ንሰኪሪቲ ክጠቕመና ይኽእል እዩ። እንድሕር ቆልዑት ኣለውና ወይ ሕማቕ ዌብሳይት ድሕር ዝኸፍቱ ኮይኖም፣ ነቲ ዌብሳይት ድሕር ንፈልጦ ኮይና፣ ኣብዚ መፂና ነቲ ዌብሳይት ኤዲት ጌርና 00 ጌርና ምስ ዓፀናዮ እቲ ዌብሳይት ክሰርሕ ኣይክእልን እዩ ማለት እዩ። I gotta live till the mic turns off. But now I'm here, I cannot go soft. I found myself when the rest got lost. I'll be the last one that they write off. I gotta live till the mic turns off. But now I'm here, I cannot go soft. I found myself when the rest got lost. I'll be the last one that they write off.